ዝኸበርኩምን ዝኸበርክንን ብምኽንያት ናይ 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ ጥራይ ዘይኮነ ወርሒ መጋቢት ንባዕላ እውን ከም ናይ ደቂ ኣንስትዮ ወርሒ እያ ትፍለጥ። እዚ ምኽንያት ብምግባር ዋና ተቕርቦ ዘላ ተኸታታሊ መደብ ናይ ሎም መዓልቲ ብፍላይ ደቂ ኣንስትዮ ኤርትራውያን ኣብ ቃልሲ ጥራይ ዘይኮነ ዋላ ሕጂ እውን ዝሰርሓ ከም ዘለዋ ንሕዋተን ንደቀን ናብ ስደት ዘለዉ ይሕግዛ ከም ዘለዋ እሞ ብናይ ሲያትል ደቂ ኣንስትዮ ኣኽበረት ገብረ እግዚኣብሔር፣ ሃና ጳውሎስ፣ ሉቻ ገብረ ሚካኤል፣ ለምለም ገብረ ኢየሱስ እዚአን እንታይ ገይረን ካብ ነዊሕ እዋን ንናይ ሊብያ ጥራይ ዘይኮኑ ኣብቲ ከባቢ ዘለዉ ኤርትራውያን ስደተኛታት ኣብ ዘለዎ ቦታ ክሕግዛ ፀኒሐን እሞ ባዕላተን ክነግራና እየን እንታይ እየን ገይረን ብኽበረት ክጅምር ይቕኒየለይ። ሰላም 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 ጸጋ ቴንኪዩ ሰላም መቃልስተይ ብሽም ማሕበርና ወይ መቃልስትና ይዋና ብዝገበረትልና ፃውዒት ዝገበርናዮ ስራሕ ከም ማሕበር ደቂ ኣንስትዮ ኣብዚ መፂና ንክነካፍል ብዝገበረትልና ዕድል ነመስግን። ደቂ ኣንስትዮ ሲያትል ንፍትሒ ካብ ንምስረት ካብ 2019 ጀሚርና ብወግዒ ዓንዲ ሕግና ቆይምና ካብ ምስረት ከዓ 2020 ቆይምና ብርክት ዝበላ ደቂ ኣንስትዮ ዝሓዘት ማሕበር እያ ነይራ። ሕጂ እውን ሓያሎ ክሳብ ሕጂ እውን ሓያሎ ኣባላት ኣለዋ እሞ እዛ ማሕበር እዚኣ መጀመርያ ክትምስረት ከላ ኣብቲ ዝነበረ ውዕውዕ ኩነታት ናይ ሃገርና ዓድና ሸይጣይ ሂበካ ምስ ተባህለ ካልእን ህዝቢ ብድድ ኣብ ዝበለሉ ንሕና እውን ቀቂድምቲ ይኣክል ተባህለ ቀቂድምኡ ጀሚርና ማለት እዩ። ንሕና እውን ብወገና ይኣክለና ስቕታ ኢልና ማለት እዩ። ቅድሚ ይኣክል ማለት እዩ። يأكل على السياسة المقامو دكانس محبر دكانستيو أقومنا كنقصاش جميرنا أبتي محبرنا زتفل عليه مالت أبت عند حقنا خم زتقصو زتفل عليه كوميتيات اللوانا كاد استجبري كستيعتون زي مصوتي كالزوخ لأن كن حنت خابئن هز زعبيت زجبرنا إياه كاب تن كوميتيات حنتي ناي جبرسناي كوميتي نيرا ألان جاء أبزا كوميتي زي نحادي 3-4 عامات تخون نتيفنا تقبرنا يسرحون بحزب زبالة كنقلصوئنا أبزا كوميتي زي مجمرة خنجمر قا تنا الزنبرة ناي ليبيا خناتات بدعمي يجنقنا سلا زنبرة أبو دك أنستيو خمانا بس أون تدكنا أبو بزح كفع وردن كالوت دكنا من أسيات كفع وردم أبستفلالي detention center وي مأسرتي بيت مأسرتي خصها كنرأي خلنا عقلنا تسابيقنا أبتينا كوفيد زنبرة لوكزي بزاب زنبرنا له انت خنقبر لنا إلا تبكيسنا معليش كم زر أزلو زناي ليبيا زر أزلو سأبز زين النتف زي أنا قبر سناي محبرس أبا زي كوميتيس أبا آتينا أبالات كيرنا أكتيف كيرنا نخيب كله دارجة أفتت أويلو لزنبرة جزء يوتي ناي زوم تجمر له جزء إنيرو جي نزي أمسرنا 10 تأكيبنا أنت خنقبر لنا لنا مجدي أبزي أخذ أقصى زدلي جورج قبر سلاسي يسرح نيرو زي أنا يسربانات بل قبل بينت أفكم زنبرة رئينا فلتو إلى حنت خواناون توكساتو مالتي نسون حرايلو أبزي كمسكنو زدلي جورج مقدر إلنا نحد عمل سوكن بس أسرحنا مالتي أنا خنسرح مجمرة 10 تأكيبنا بالزوم كلنا دكيفنا يو تيز كايد زلو قبل بياون كبانا لعلي جورج أفلت أصل زنبرو قد يصولنا انتاين كايد كم زلو أبين شكرات كم زلو نسون سربانات بحال جزا خفيتو حموماتن دك أنستيون زعلي اللابو تاخم زلاتو قد يصولنا نحنا ون بروجكت وصلنا من كاساس نخلينا لنا يوم مالتيو أبزا جزيزيا أكايتي نزيا ناب حزبنا كنا بصحون كان 10 زنبرنا كانوا وافر مون حزبنا حجز كان حاتت لنا
توافرنا مالتي نزي أنا خالي أجن 4 سبات تماريسن حامشيتن أنا أخبرت كرزكير أنا كان حجزي لأن تناي مستعد ناي كابن مبري تا كوميتي مجمرة ب4 تبي حنا باولوس ليتشا قبر ميكيل لم قبريسوس بهوت زي لحجي حفتنا سيتنا نفتو حفتنا نفسها نقصت تسقاين كنا أبدا كوميتي زي مجمرة ب4 تلنا قن دا حمشيتن كويني ننطف نيرنا مالتيو እሞ ረሓቕ ከይበልኩ ኣብዚኣ እዛ መዓልቲ እዚኣ ንንግስቲ ፀጋይ ንነፍስሄር ንግስቲ ፀጋይ ምሳና ካባና ምሳን ማዕረናን ልዕለናን ዝጎየትላ እዚኣ ቃልሲ እዚኣ ንዓኣ ንክብሪ መዘከርታ ክትኮነልና ብትሕትና ሓትት ሓሙሽቴና ኣብዚኣ ብነጥፈላ ነበርና ግዜ እቲ ህዝቢ ብጣዕሚ ሓቂ ዘረባ እግዚኣብሔር ይስማዓዮ ሰሚዑና كل سب تساتيفو ناي كلنا أنزات تلازم نبرت السقاي أتي شجر تهزبيون بقى كابتز حسبنا يعني لا حق زنا خيل خندي تأكيبو خميت وافيرو عبد حرايك المزون خلينا سلزي كابزي أجميرنا كساب سلس عامت ويكساب 2023 بجزيء إن سلدنا كساب 2023 أكايدنا صراحة الخير أمو ولا نحنا عبس رح أقوى سريحنا أنت زي بلنا نعانا نحلنا نخنا عقب نتي أمدك أنا أبو زلو دما مورالكم كونو استفلالي صراحة سريحنا أينا نحد عمت مجورج سريحنا دحرقون قبلت ندارخبنا استشجروا ندارخبنا استشجر هذاك أنستيو تقولت ندارخبنا عسرت تزخنا سبب ورح اللي حدا عمت فرقان من البحث أسالينا يوم ويون سديدنا نعاتهم نمورال متسفان عنها نحلنا نعقبت سريحنا دحرايون كابت جزاوت تباريرهم أبصر جار زنبرلون هذا سلسلة جزيز خون كنحجزهم كإلنا كبا حلفون أستفل عليه بوتاتا أبناء إثيوبيا أو غندر توبو أب ناي أب تقراي زنبرو هسعون تيم سديتاتهم أتم زبلاء السعنو أبناء إما هو يستقاز بحالعقبا زنبرو كم أول أب إسرائيل تباريرهم أب كرايسيس زنبرو أبزتا كنا تفكيلنا أفتح ديتيل دحرايك المزون خلينا أتي خالق وتناخول زي مصطفى قال صوت العين سلازي إزز مسل صراحاتي نيرو زدما كما ديتات كما حواتهم كما دكنا تزخد ونبرو كيدي ويسقاي بتعمي سمع الناس لز نبره عارزين خنساتف تهزبي زقبر لنا حاجزن يعني بصوتنا زقبر أو تران قليل كم زي نبره لازم أقدس 5 كنا نفتو يعني إذا كنت قبل خلنا ننتعينا تساقا مقات يمكن رجع على ست نمسدادو تساقا ماتني الودو هو كل جزء زغنا على سخطاير كله ups and downs على كل شيء ግን ኣብዚ ናይ ሊብያ ክንገብሮ ከለና ግን በዚ ናይ ሊብያ ክጅምሮ ማለት እዩ ኣብዚ ናይ ሊብያ ክንገብር ከለና ግን ሱቕ ኢሉ ዝተስእ ዘይኮነስ ብዙሕ ግዜ ዝኾነ ዓይነት ካልእ ምንቅስቃሳት ኣብቲ ከተማ ንገብር ነርና ኣብቲ ርእሲ እቲ ምንቅስቃሳት ምግባርና እቲ ሓደ ካብቲ ናሕና ኣጀንዳ ዝነበረ ናይ ሂማን ራይትስ ኣክቲቪስትስ ክንከውን ሞ ስፔሻሊ ደቂ ኣንስትዮ ዝተወፅዓሉ ደቂ ኣንስትዮ ቆልዑት ሒዘን ተዓሚፀን ዝወለዳ ብዙሓት ኣብ ሊብያ ይርአ ስለ ዝነበረ ንዕኡ ሞር ጎስጓስ ክንገብረሉ ጀሚርና ካብኡ ንላዕሊ ኸማን እቲ ሽግራት ካብኡ ንላዕሊ ካብ ዓቕምና ንላዕሊ እዩ ኸማን ነይሩ ግን ንሕና ከም ዝተዛተናሉን ከም ተተሳዕናሉን ካ ነው እንተ ደኣ ሓደ ትንፋስ ዋላ ኣድሒና I think ዓወት እዩ ማለት ንሓደ ህይወት ተዳ ኣቢትካ ንሓደ ሰብ ተዳ ኣቢትካ ኸማን ቁል ነገሪ ብምባል ኢና ተሴና
ኣብቲ ዝነበረ ምስቲ ኩነታት ናይ ሊብያ ርኢኻን ኣብዚ ህዝብና ከዓ ብዙሕ ሽግራት እዩ ዘሎ ብመጀመርያ ናቱ ሂወት ኣለዎ ሰብ እንደገና ምስቲ ዘሎ ጭንቅታት ከማን ኬትካ ገዛ ኣቲኻ ገንዘብ ክትሕግዙና ከምዚ ክንገብር ኢና ክትብል ከለኻ ከማን ብዙሕ ፀገማት ኣለዎ ግን እቲ ፀገማት ብዓብኡ ሒዝናዮ ስለ ዝነበርና ንዓና ከዓ ባክ ከምዚ ደገፍቲ ኮይኑ እቲ ህዝብና ስኻትክነ ካይድኦ ድሓን ካብ ጅባና ካብ ደቅና ከይተረፈ እንዳኳሕኳሕና ንኺድ ተባሂልና ጌርና ማለት እዩ እዚ ክበሃል ከሎ ግን ንሊብያ ክንሰዶ ከለና እቲ ናይ መጀመርያ መፈተን እንዲ ነይሩ ናይ ሊብያ ክንጅምሮ ከለና ከምዚ ዝበላ ደቂ ኣንስትዮ ኣለዋ ዝተኣሰሩ ኣለዉ ንሕናቶም መንእስያት ብሓፈሻ እዩ ነይሩ ሽዑ ሞር ዘተኮርናዮ ንኩሎም ማለት እዩ ንኩሎም ዘቶም ዝተሸገሩ ሽዑኡ ከምዚ ዝገለፀቶ ክበት ብጆርጅ ኢና ረኺብና ነርና መጀመርያ መንገዲ ስኢና ነርና ንዕኡ ምስ ረኸብና ግን ብናቱ መንገዲ ኸይድና ኣብኡ ተማሂርና ከዓ ብዝሓሸ መንገዲ ክንከይድ ስጋዕ ምስኡ ከለና ቦታ ሒዝና ኣሎ ተኻሪና ኣሎ እቲ ገዛ ከማን ሓፁራት ኣስሪሕና እዚ ፋን ገዚእና ስጋዕ ክንደይ ደኣክል ፕሮታክት ክገብርዎን ይኽእሉ እዮም ነተን ደቂ ኣንስትዮ መጀመርያ ነተን ደቂ ኣንስትዮ ስጋዕ 10-20 ዝኾና ደቂ ኣንስትዮ የእትወን ኢልና መሊስና ደቂ ተባዕትዮ ከማን ክሕልውዎን ስለ ዝኽእሉ ሳቶም ሽጉራት እዮም ተባሂሎም ኣብኡ ብዙሕ ዋላ ናይ ፖለቲካ ፍልልያት ኣሎ ዋላ ውሽጡ ከሎ ገሊኦም ክትሓጋገዙ ዝኽእሉ ገሊኦም ከዓ ይደጥቁዑ ኣለዉ እዚ ኩሉ ኣብ ርእሲ እዚ ኩሉ እዚ ግን ንሕና ክንፈትሖ ንኽእል ናይ ፋይናንሻል ነገር ንሱ ጥራሕ ኢና ንዕኡ ነቲ ሓፁሩ ዝኸውን ገለመለ ኣስሪሕናሎም ፕሮታክት ዝገብሮም መሲልና ማለት እዩ ኣብኡ ክንደይ ፀገማት ረኺቦም ክነግሩና ከለዉ ድቃሲእና ኢና ንሓድር ለይቲ up and down ከምዚ ሓረስቲ ወፆ ናይ ሜዳ ልክዕኹም ኢና ነርና ሰለስተ ሰብ ንኣብነት ወፅየን ተፀኒሐን ቴሌፎን ክሕልዋ ለይቲ ኢኻ ኮፍ ኢልካ ትድውል እንደገና ተንካልኦት በሊ እስኺ ከዓ ፈትኒ እስኺ ከዓ ተፀበይ እንዳበልና እቲ ናሕና ደቂስካ ናይ ምትሳዕ ሽግሪ ግን እቲ ከመይ ትገንዘብ ይበፅሕ ስለ ዝነበረና ግን ኣሚን ተቃሊስና ንብል ብዓቕምና ተቃሊስና ንብል ለይቲ ምድሪ እንዳተሳዕካ እዩ ለይቲ ምድሪ እንዳደወልካ እዩ ንሓደ ገለ ብስራሕ ይኸውን ገለ ካብ ስራሕ ወፂኡ ከይደቀሰ ቴሌፎን ይሕሉ ከምዚ እንዳግበርና በፂሕና ኣብቲ እንዳተማሃርናሉ ዝኸድና ከዓ መብዝሕተን ሲንግል ማም ኮይነን ቆልዑት ገሊኦም ካበይ ከም ተወለዱ ይፈልጦም እኔ ገሊኦም ከዓ ኣቦታት ዘለውዎን ወይ ኣብኡ ተኣሲሮም ዝጠፍኡ ዝነበረን ማለት እዩ እዚ ብሰነድ ኣለና ቪድዮታት ምስኣተን እንዳተራኸብና ምስተን ንሰደለን ዝነበርና ቆልዑተን መቸስ በኺና ንወፃሉ ግዜ ነይሩ ክንሪኦ ከለና በቃ ናይ ብሓቂ ዘንብዕ ናይ ብሓቂ በኪ እቲ ዝነበሮ እቲ ዝሓልፎ ተንደቂ ኣንስትዮ ናይ ብሓቂ ከቢድ ግን ካብኡ ከዓ ሂሮታት ነይሮምና ማለት እዩ ቶም ምሳና ዝተሓባበሩ ዝነበሩ ናይ ነብሶም ከይረኣዩ ዘሰይም ሽግር ፌስ እንዳገበሩ ከለዉ ከማ እስኻትኩን እኳ ትገብርኦ ዘለኽን ንሕና we can help እንዳበሉ ንዕኦም ሽግሮም ፍሉጥ እዩ ይጎዩ ማኪና እንዳለመኑ ታክሲ እንዳለመኑ ነተን ደቂ ኣንስትዮ ከይዶም የብፅሑ ቪድዮ ሒዞም ሪከርድ ገይሮም መስኣተን የረኽቡና ነዚ መዓልቲ እዚ ክንሰድድ ኢና ክንድዚ ኣለዋ ደቂ ኣንስትዮ ክንድዚአን 10 ረኺብና 7 ረኺብና ኣለዋና ሓገዝ ዘድልየን ክብሉና ከለዉ ኦኬ ነዚኣቶም ዝኸውን ገንዘብ ኣዋህሊልና ንፀንሕ ንዓቶም ምስኣቶም የራኽቡና ንዓታተን ይኽቡን ኩለን ከዓ በብቓለን ወከንድዚ ተቐቢልና ኢለንቲ ዝተቐበልኦ ተሸሪፉ ዝተቐበልኦ የሪኣና ስእሊ ናይ ደቀን የሪኣና እቲ ናይ ምስጋና ቃላተን የስማዓና ንሕና ማለት ብዙሕ ጌርና ክንብል ኣይንኽእልን ኢና ግን ኣትሊስት ከምኡ ጌርካ ናይ ሓንቲ መዓልቲ ንብዓተን ተኣበድካ ከማን እቲ ማለት ቁርብተይ ቅሳነት ትረክብ ማለት እዩ ተዘይኮነ ብዙሕ ሽግራት ኣለዎ ኦፍኮርስ እቲ ሽግራት ክትሪኦ ከለካ ከቢድ እዩ ብጣዕሚ ከቢድ እዩ ግን ህዝብና ለዋህዩ ብገንዘብ ክፈትሖ ዝኽእል ሽግር ዕሜማ ይብል እንተ ህዝቢ ኣብዚ ዘለዋ ብፅወትና ከዓ መዓት ኮይነን ንደቀን ናይ ሻሂኻ ግደፍ ናይ ሃምበርገርካ ግደፍ ንዓና ሃበና እንዳበላ ኣኪበ ክንድዚ ኣኪበል ከለኹ ክንድዚ መፂኽ ንውሰዳ ከምዚ ሰደልክና ኣለኹ እንዳበላ ከዓ ብኩሉ ምትሕባራት ስለ ዝረኸብና ኣትሊስት ነዚ 3 ዓመት ኤንሃ
ክንተሓባበሮም ክኢልና ማለት every month almost ተጋጌ ሓገዛኒ ግን ልዕሊ 1 ዓመት ዝያዳ ይኸውን ካብ ብ7 8 ዝጀመርና ስጋ 13 ደቂ ኣንስትዮ every month በፂሕና ነርና ወርሒ 100 ቅርሺ ክንህበን ንፀባ ናይ ቆልዓ ንዳይፐር ናይ ቆልዓ እንዳገበርና በከምዚ ንኸይድ ነርና ካብኡ ዘሸግር ነገር ዝረኣናዮ እንተለኻ ኣብ እስር ቤት ኮይኖም ኣብዚኣ ኣይደነው ትዝክራት ሕርፔንክን ኣኼባ ኣብዛ ገዛና ኣኼባ ጌርና እንታይ ክንገብር ኣለና ካልእ ንገብሮ ነገራት እንዳተማያየጥና ከለና ኣጋጣሚ ቴሌፎን ይመፀና ማለት እዩ ቴሌፎን ሓደ ቆልዓ ዝተሸገረ ነይሩ ኣብቲ እስር ቤት ኣብቲ ናይ ሊብያ እቲ ገዛ ክትሪኦ ከለካ መቸስ የስካሕክዩ ኣብቲ ናይ ሊብያ ተኣሲሮም ዝነበሩ 9 ገለ ነይሮም ሓደ ወዲ ካብኦም ጨኒቕዎ ነይሩ መመላእታ ሲኢኑ ሓንቲ ሕያወይቲ ካብዚኣ ማለት እዩ ካብዚአን ደቂ ኣንስትዮ ሲያትል ዘለዋ መሊኣትሉ ተንገንዘብ በሊ ተረፍተለኩም ሰብ ዘዋፃልኩም ተለኩም ደሓነይ ሰኢልኩም ሕዝዎሞ ንኻልእ ሽግረኛ ክኸውን ብምባል ንሕና ኣብዚኣ ኣኼባ እንዳገበርና ከለና ከምዚኣ ሽግር ተረኺባላ ሽዑ መንፀኒ ሓትና ሓንቲ ንእሽተይ ቆልዓ which is በኺኻ ዘይትፀግብ ሓንቲ ነገር ዘይትፈልጥ ቆልዓ 14 ዓመት እያ ኣብኡ ሒዞማ ኣብኡ እትዮም ኣብኡ ምስ ኣተወት እያ ቆልዓ ሰብ የብላን ትፈልጦ ነገር የብላን ሊብያ ኸድካ ይሕለፍ መንገዲ ጥራሕ ስለ ዝበልዋ እዩ ኣባኣ ሱዳን ስድራኣ ሱዳን እዮም ነይሮም ካብ ሱዳን 7 ሻድሸይቲ ሓፍቶም ያ ሳዕ ቦክሪ ናይ ትገዛ ንኣሽቶ ቆልዑት ገዲፋትሉ ነቦያ ወፅያ ሕጂ እታ ቆልዓ I just cannot forget ዋላ ገፃ ኸማን ሰብ የብለይን ትዛረቦ ኸማን ኣይትፈልጥን ያ ፈርስት ኦፍ ኦል ብዛዕባ ኤርትራ ትፈልጦ ብዛዕባ መንገዲ ናቲንግ ትፈልጦ ነገር ኣይነበራን ሕጂ ሳቶም ግን ምስ ሓዝዋ ክሸጥዋ ይዳለው ነይሮም because ንእሽተያ ተውፃልና እዮም ዝብሉ ሽዑ ከምዚ ኮይና ኣላ ሞዛጓል ዚኣ ዝረድኣ ሰብ የብለን ኣብዚኣ ነርና 6 ሰብ ማለት ዝከኣለና ንሓግዛ ተባሂልና ንሕና ክንህበኩም ኢና ንዕኦም ምስ ቴሌፎን ሕዝዎ እንዳበልካ 2 days እዮም ሂቦምና ሽዓ I don't know ትዝክራት ኮንክን ኣኽበረት 2 መዓልቲ እዩ ዘለዋ ተዘይኮና ክሽየጥ እዮም ዞም እቶም ኣወዳት ኣብኣ ዝነበሩ ምስአን ሳክሪፋይስ ዝገበሩ ንሕና ገዲፍናየን ወፅን ኢና ወላው ንዕኦም ከፊሎም ከለዉ ውፁ ተበልዎ ነው ንሕና ነዛ ቆልዓ እዚኣ ገዲፍናየን ወፅን ኢና ኢሎም ከይትገድፍዋ ሕድርኩም ኢልና ንሕና ተሸጊርና ኣዋፂና ተናብኣ ዝነበርና ኩላህና ማለት እዩ ትዝኣኽላ ዝሓተትዎ ገንዘብ 3000 I think 3000 ገለ ከምኡታት እዩ ነይሩ ተዘይተጋጌ ኣብኣ ዝነበርና ንሕና ኣዋፂና ማለት እዩ ኦኬ ሕጂ ክንሰደልኩም ኢና ኢልናዮም ንዕኦም ሰዲድና ኣሎም በሉ ኣነባወት ማለት ኣብ ሓደ መዓልቲ ክወፂኦም ኩሎም ተባሂሉ እቶም ኣብኣ ዝነበሩ ተሻዓይቶም ሳያ ክወፁ ከለዉ ሽዑ መሊሶ ተሰማሚዖም ብደገ ትደውፆኦም ካልእ እንታይ ምድባሃሉ ሰንሳሪ ማለት እዩ እቶም ካብኣ ምስ ወፁ ከዓ እቲ ዝሓዞም ከዓ ካልእ ሰንሳሪ ከዓ ኣውፅኦም መሰበልዎም ሒዞም ከዓ ናብ ካልእ ኣሲሮም ነዛ ቆልዓ እዚኣ ክንደይ በኺና ማለት ኩሎም ሽግሮም ሕማቅ እንዲ በኺና ኣውፂናያ እንደገና ተኣሲራ ናብ ካልእ ቦታ ከዓ ሸይጦማ ማለት እዩ ነዚኣቶም ሽዑኡ እስኪ ናይቲ ንግስቲ ኣይ really ካብ ስራሕ ለይቲ እንዳወፀ ትደውለለይ በላ ኣነ ስጋዕ ዝመፅእ እስኺ ቴሌፎን ከምዚ ኢሉ ክድውል እዩ ትብለኒ ነዚአን ብፆትና ይነግረን ከምዚኣ ንባሃሃል ኣለና ሞ እስከ ለትሰይ ሕጂ ብዙሕ ኮንካ ክድውለሎም ኣይትኽእልን ኢኻ ንክልተ ንሓደ ሰብ ክሕልፈካ ዝኽእል ሽዑ ነቲ ቀንዲ ሰንሳሪ ወዲ ኸረን ይበሃል ገርመክን ከምኣ ኤርትራውያን እዮም ኩሎም ቶም ዝሸጡ ቶም ሓደ ናብ ካልእ ዘመሓላልፉን ኩሎም ኤርትራውያን ወዲ ኸረን ይበሃል እቲ ቀንዲ ዝሓለፈ ማለት እዩ ትንዓና ዝተሓባበረና ገንዘብ ዝሃብናዮ ማለት ደዊልና መጨረሻ ንረኽቦ እሞዚኣቶም ደኣ እዚ ኩሉ ገንዘብ ከፊልና ነዛ ቆልዓ እዚኣ ካብ ኩሉ ፍፃንያ እንደገና ተኣሲሮም ኢልና ካብቶም ደውፃናዮም እንደገና ተኣሲሮም በላ ዕድል ሃባኒ ካብ 3-4 ሰዓት ክድውለልክን ኢልና ኮፍ ኢልና ሓዲርና I just had to call in sick ጠጠው ኢልና ማለት እዩ ኣው ተፀቢና መጨረሻ በላ ሕጂ ክድውለልክን እዮም ክወፅኦም ኢልና
ኣብቲ እስሪ ቤት እትየሞም ዝነበሩ ካብቶም ንሕና ዝሓገዝናዮም ናብኦም ተወሲኾም ኮይዶም ዝነበሩ 50 ሰብ ኮይኖም 50 ሰብ ቶም ኣብኡ ዝፀንሑን 50 ሰብ ብከምዚ ወፅዮም ማለት እዩ ንሕና ብዝነገርናዮም ሽዑኡ ንሕና ማለት ናህና ሽግር ኣይኮነን ሓቂ ዘረባ ትሳቶም ዝኸድዎ ዝነበሩ ግን እንታይ I don't know ንሪኦም ስለ ዝነበርና ብቪድዮ ንሪኦ ስለ ዝነበርና ናይ ብሓቂ I don't know እንታይ ዓይነት human being እዮም ቶም ሰባት እቲኣቶም እንስሳ ከማን እንተፀጊቡስ ነተን ዝበልዕ እንስሳ ገዲፍዎን እዩ ዝኸይድ እዚኣቶም ግን እንታይ ዓይነት ጭካኔ ኣለዎም ክርዳእና ኣይክእልን ከምኡ ገይሮም ነዚኣቶም ግን ብከምዚ ነዚኦም ብፆትና ኮይና ብሓንሳብ ኮይና ተቃሊስና ክሳይ ስለ ዝገበርናዮም ኣትሊስት ሂወቶም ወፅዮም ሽዑ ብድሕሪኡ ገሊኦም ኣትዮም ንስዊድን ንኤውሮጳ ኣትዮም ዝረኸብናዮም ኣለዉ ገሊኦም ከዓ I don't know hopefully ኣብ ድሓን ዝኾነ ቦታ ይፀንሑ ይኾኑ ግን ካብ ከምዚ ዓይነት ፀቢብ መንገዲ ብከምዚ ብትሕብባርን ብከምዚ ብሓንሳብ ምስራሕን ከም ደቂ ኣንስትዮ I mean just like እቲ ዓቕምካ ድሩት እዩ እቲ ሓሳብካ ገፊሕ እዩ ግን ካብተን ዝገበርናየን ቀንዲ ዘድንቃ እዚ ብምትሕብባር ደቂ ኣንስትዮ እንድሕር ኮኔክት ኮይንካ ከለካ ተዳኣ ትሽግር ኩላህና ንርድኦ ኢና ተዳኣ ክንሰርሕ ኢና ኢልና ግን I know we can do ዓብ ነገር እሞ ካልኦት ብፆተይ ከዓ I'm sure they have ስቶሪታት ኣለና ብዙሕ ሳተን ከዓ ሓና ለምለም ናባኽን የመሓላልፎ ትዝበሃል ልክኖዕኽን ኣሕዋተይ ኩሉ ጠራሪፍ ክኖዕኽን ልችያን ኣኽበረትን anyway እቲ ናይ ሕልና ጉዳይ ስለ ዝኾነ እቲ ብዙሕ ጌርና ዘይኮነሲ ተስፋ ንዓኣቶም ብጣዕሚ ብዙሕ እዩ ተሰኪዕዎም ተስፋ ይብል ኣነ እምበር ተዝገበርናዮሲ ብዙሕ ክስታይ ዝዝረቦ ይኮነን anyway ቶም ደቅና ብሶሻል ሚድያ ብዙሕ ንርኢ ነርና ልብያሲ ገሃን ነብሳት ኣብ ርእሲ ዓለም ኢሎም እዮም ዝገልፅዋ ከማን መስለኒ ኣብ ማይ ክውቅዑ ብዓባይ ሰዓል ተታሒዞም ኣብ ፈቆዶ ፅርግያ ክድቅሱ ከለዉ ስድቃስ ኢና ንስእል ነርና ኩሉና በቢ ዝነበርናዮ በቢ ገዛና ማለት እዩ እዛ ዕድል እዚኣ ምስ ተረኸበት ከዓኒ ብዙሕ ምስጋና ኣለና ኣብ ርእሲ ጆርጆ ብኸመይ ከም ዝረኸቦ ብጣዕሚ ከመስጉኖ ፈቱ እዛ ዕድል እዚኣ ምስ ተረኸበት ከዓኒ ብዙሕ መገድታት ከፊቱ ንሕና እውን በቲ ቶም ደቅና ዝረኸቡና ኣብኡ ኮይኖም ዝተሓባበሩ ዝነበሩ ብዙሕ ዝምድናታት ክንገብር ክኢልና ምስኣቶም ክልተ ቆልዑት እዮም ሕጂ I hope ኣይሓተትክዎምን ግን ዝሕግዙና ነይሮም ኣብኡ ማለት እዩ ሕጂ ንሳቶም ድማ ብጣዕሚ ነብሶም ሰቦም ክሕግዙሲ ብሕማቅ ግፍዒ ካብ ኤርትራ ወፂኦም ኣብቲ ዝነበሩ ኣብ ልብያ ከዓ እቲ ዝኸፍአ ኮይኑ ፀኒሕዎም ማለት እዩ ሕጂ ናይ በዓ ሓቂ ርህራሄ ስለ ዝነበሮም ብፍላይ ድማ ኣብ ልዕሊ ደቂ ኣንስትዮ ብዙሕ ይሕብሩና ነይሮም ከም ዘለዋ ዝሓመማ ሰዓን ትራንስፖርቴሽን ሕክምና ዝወስዶም ኢኖም ኩሉ ብታክሲ ስለ ዝኾነስ ዝሞቱ የሕዋትና ንሓትናን ኣለዋ ይብሉና ነይሮም ሕጂ ብኸምኡ እዩ እቲ እሞ እንታይ ትሕግዙና ትኽእሉ ንሕና በቃተን ተወፂዐን ዘለዋ ብደገ ዘይመፀን ሰልዲ ኣዝማድ ዘይብለን ብጣዕሚ ውፅዓት ዝኾና ባዕልና ደሊና ክንረኽበልከን ንኽእል ኢና ጥራሕ ንስኻትክን ክንደይ ትሕግዛ ንገራና ንሕና ክነዳውሎ ወልኪንና ወርሒ ወርሒ ኢሎም ዝሓገዙና ቀሊል ኣይኮነን ሳቶም ዝፈልጥዎም እሞ እስካም ከይከውን ቀስ ገይሮም ኣረጋጊፆም እቲ ገንዘብናሲ ኣብ ሽም ዘለዎ ኣብ ኣሕዋቶም ክጥቀማሉ ዝኽእላ ንኽጠፊ ኢሎም ብዙሕ ፃዕርታት ይገብሩ ነይሮም ዋላ ምስ ወፁ ከማን ከምዚ ልችያ ክትብሎ ዝፀንሐት እቲ ሰንሰለት ከም ዝኸይድ ገይሮም እዮም ብድሕሪኦም ኣዕሩኽቶም ዝኣምንዎም እንዳገበሩ ካብ 1000 ክሳብ 1300 I think ንወርሒ ንሰድድ ነርና ከም ዝኽብሎ ዝፀንሐ ዘሕዋትና ማለት እዩ ብድሕሪኡ ድማ እቲ ቀንዲ ንዓይ ዝተንከፈኒ
ለይቲ መጽኦም ገዛውቶም ሰፍረሱሎም ሕጂ ከይተዳሃለ ይኸይድ በቃ ኣብቲ ፅርግያ እዮም ዝሓድሩ ነይሮም ግን ንዕኡ ትኸውን ንእሽተይ ቦታ ረኺቡ ምስ ጓሉን ምስ ሰበይቱን ማለት እዩ ለይቲ ግን ልብያሲ ቆልዓ እንድሕር ሒዝካስ ኣየሸግሩኻን እዮም ንዝኾነ እዮም ዝቆትሉ ነይሮም ኣብቲ ግዜ እቲ ብማኪና ተሃሪማ ዝሞተት ቆልዓ ንሪኣ ነርና ብሶሻል ሚድያ ርኢናያ ብዙሓት እዮም ዝቆተሉ ነይሮም መፂኦም በቃ ኣብቲ ማእኸል ማኪና እግሮም ረጊፆሞም ዝኸዱ ነይሮም ሕጂ ለይቲ ይድውለለይ ለይቲ ነታ ጓሉ ሒዝዋ ጓል ዓመት ሒዝዋ ኸይድ ነይሩ ስለምንታይ ከምኡ ትገብር ድሓን ማማሃነ ቆልዓ እንድሕር ሪኦም ወላ ሓንቲ ይብሉን እዮም ኣብዚ ነዚኦም ኣሕዋተይ ክሪኦም ኣለኒ ከም ዘኽበረት ክትብሎ ፀንሐት ቁርብ ሰዲድና ኣለሞ ውፍቲ ደገ ባንድዮም ገለድዮም ገዚኦም ዝበልዕሉ ሻሂ ድዩ ዝሰትይሉ ንገብር ነርና ሕጂ ከምኡ ክገብር ብስርዓኽዎ ኣነ ፕሮሚስ ኣትየሉ ክልቴኹም እንድሕር ኣትኹም ናብ ውሑስ ቦታሲ መፅያ ክሪአኩም እየ ኢለዮም 2023 ከምታ ዝበልክዋ ከይደ ንክልቲኦም ሪኦም መፅየ ማለት እዩ ሕጂ እዚ ብዙሕ ዝትክፍ ስቶሪታት ኣሎ ክሳዕ ዝስልጅወካ ነው ሓንሳዕ በቃ ኣብ ሶሻል ሚድያ ክትሪኦ ከለካ ሕጂ ለንቅነ ከዘክረኒ ቀንዩ እዚ ሕጂ ዘሎ ዝኸይድ ኣብ ልብያ ማለት እዩ ብዙሕ ዝተንክፈካ ብዙሕ የዘኻኽረካ ከም ወላሪት መጠን ከማን ደቅና ኣብኡ ነይሮም ተዝኾኑስ እንታይ ምገበርና በዚኦም ሕጂ ንሪኦም ዘለና ኣይንፈልጦም ይንጢቖም ደቅና ከምኡ ኮይኖም ድቃስ ኢና ንሓደርናስ ደቅና ነይሮም ትኾኑ እንታይ ምገበርና ስለዚ እቲ ቃልሲ ቀፃሊ እዩ ክሳዕ ደቅና ኣብ ቁሱን ቦታ ዝበፅሑን ሃገርና እቲ ንዓኣ ዝበቅዕ መራሒ ትረክብን ክንቃለስ ኢና ኣብቲ ቃልሲ ኣለና እዮ ቴንክ ዩ ክንዘርዝረልኩም ክኣልና ካልኣይ ነገር እቲ ህዝቢ ናይ ሲያትል ሲ እቲ ተቃላሳይ ዘበለ ማለት እዩ ተጊሁ ገንዘብ ኣሚኑ መሃቡ ንሕና ወይ ናፍቲ መዓላ ዘእተናዮ ዝገበርናዮ ኣቐዲመ ንዓቶም ይመስግን ነቲ ህዝቢ ዘዋፀ ምሳና ሽግር ኣንቢቡ ክገብራ እየን ዝኽእላ እየን ኢሉ ብእምነት ዝሃበና ንዓቶም ብጣዕሚ የመስግኖም ኣብቲ ዕንቅፋት ዝበልክዮ ከዓኒ ብዙሕ ዕንቅፋት ክነብር ይኽእል እዩ ምክንያቱ ቀሊል ኣይኮነን ንስኻ ገንዘብ ካብ ሰብ ተቐቢልካ እንደገና ናብ ውሑስ ክትሰዶ ናብኣቶም ናብቶም ክርድኡ ዝተባሃሉ ንክትሰድድ ኣብዚ ብዙሕ ዲስካሽን ንገብር ነና ኣብ መዓላ ስለ ዝወዓለ ከዓኒ ንዓቶም የመስግን ነቶም ኣብኡ ኮይኖም ዝረድኡና ዝነበሩ ማለት እዩ ግን ብሓፈሽኡ ንህዝቢ ሲያትል ተቃላሳይ ዘበለ ዘብኡ ኣብዚኣ ነገር እዚኣ ዝተሳተፈ ካብ ልበይ የመስግን እንታይ መስለክም ሕዋት ቀሊል ዝገበርክም ኮይኑ ስማዕክን ክኸውን ንኣኽን ግን ኩሉ ዝኾነ ቦታ ዘሎ ኤርትራዊ ነንእሽተይ እንተዝገብር ክንደይ ፀጋ ነይሩ እታ ዝበልክና እታ ንሓንቲ ትንፋስ ዋላ እንድሕር ረዲእካ ንሓደ ሰብ እንድሕር መጊብካ ዓብ ነገር እጂ ኣቕሊልክና ይትርኣዩ ክብል ኢደ ከምዚ ሃና ዝበለቱ ሕጂ እቶም ክልተሲ ምስ ደቆም ኣብኡ ተሪፎም ነይሮም ተዝኾኑ ኸ ኣይተረፉን ሻላ ሓገዛት ግን ኣብዚ ብፃሕ በፂሖም ካልኦት እውን ከምኡ ዘይፈለጥክኖም ኣበይ ከም ዘለዉ ተስፋ ገብር ሕጂ በፀዋዕታ ነቶም ኩሎም ኣብ እዚኦም ሪቻርድ ጦሶም ዝፀንሐት 50 ሰባት ዝወፁ ሳላኸን እዮም ወፂኦም ስን ስለ ዘቕኹናሎም ተስፋ ገብር እዚ ሰሚዖም ኣለና ብዚ ክብሉኽን እሞ ጥራይ ኣለና ዘይኮነ ነዚ ሒዝ ክንኦ ዘለኽንሲ ንሕና እውን ክንሕግዘክን ኢና ክብሉ ተስፋ ገብር ስለምንታይ ሲ ኣብዚ ዓዲ እንድሕር ኢኹኖ ሓንቲ ፋውንዴሽን እሞ ትቆቡም ስኮላርሽፕ ወስዱ ሕጂ ስኮላርሽፕ ወሲዱ ግራጁዌት ምስ ገበረ መብፃዕ ኣቱ ምእንታን ክቕፅላ ነታ ፋውንዴሽን ይህቡኻ ሕጂ እስኽን ከዓ እዛ ዝገበርክና ቀላል ኣይኮነትን ፅውዑም ኣለዉ ከዓ ነቶም ኩሎም ብናታት ክንሓገዝ ዝወፁ ክሕግዙ ኣኽን ብመገዲ ክናቢሎም ወረዲእ ክናና ክንቐልየና ኢሎም ክሕግዙ እዚኣታ መፀዋዕታ እዩ ዝጎደሎ እንተሎ ከዓ ንድዒ ግን እታ ልዕሊ ኩሉ ግን
كم دك أنشيو أنا تناتي ملقت انتايو دك أنشيو يلو أنا بزق ألسي أجبراني زي كونس أنشان هيرو سبلوزو معدي زي تنقرلن سقبرخ عملين هلوها نوال كن نسخنس جاك ملقت حلفت لي أب وقت رايكونن واقعين بزي محوراو هيوتون رد علوها يحجز علوها يقبر علوها أويات دقنن حواتن نسمع علوها زياتها من اختناتي بويها عدي مكن فهمتاي بسياتل زلوت رئيس فلطة من فلطة كنت عليها كالوتون انتلوها كالايتا علامها تمز زبولكوتهم حفنا بيلوم زوتو ايروب اديو كان زلو ازانات كنشك خطلوها حجزوكن من تنزيادة سبكت حجزان كتردان زياتها من اختناتي زقود اللي انتلها من لالي من اللي تدلل الأخبار أم يا رميت ماذا شيء ها نيش أنميت كريا أو أفتا أنتوي تسقم قلز بالكاسي تسقم أساج بخستاي قاسي كونس emotional كستايات نيرونا emotional attachment نيرونا إتي نمثالي حجزهم قولوا تفلتهم تتسألنا موسبات ببحر كيدينا ولها بجهم ببحري تخيلوا تبلو زمن كايوم مسلكا قم بحر خيدي يقولوا خاشعوا أو قم بحر خيدي متصبين له بتعمل كاسي بالكاحة حتى كساب عدت لي أنا أتيوم قال لي دحن أتيوم يوم قال لي زبلو خاص بتعمل خستاي تقبل زي أفهم كمديتها بتعمل خستاي قبرنا جينا زال بتشاز أو أتا قلعة والنقستينا نبلانيرنا واليات بلانيرا نقستينا زال وزر وتزانتا باكراوند داخل نقولنا خلو أبوها زي ناي سودان باجاج دبهلا بقى إذا كاي كنزي لامبريتا قال عينتين مثلا بقى أشكل يدربوا زعلي سبيتو قديفاتهم شو عطول عمس كده مش تشتريهم زي أول عنا خوت أس كأزنا برتو شيتو يخمان أساجير وايب لنا حدا بسودان نبرة السوق أني بمقدو نسوق سبيتوس مسقول اللي بيعتيا مسقى تبقي سندي ولا فلتات نيروهم بزخنا نسوقهم إلى مسكلة سألنا دنجسنا نتوبة رخيبنا يوم مالتي أجي كوفيلنا بزعبة آخر كنا بخينا كلنا خنا تاتا لك أول تمثلها كورنر كم زي لو رك تبلا أبدانجن أبيت ما أسرتي مريت رطوب تم قلعوا أنقولوا تطويلهم هتساون تقولوا نحد قلعة مملأتها تبحيلو زمزس نزي قلعها ترخيبها حقازس لدي بالله ناتي مدي اللي ولا كناتي تملأ لي نزي أخي تملأ نزي أخي متسجنزف كن وتسعين خلينا يلو تجي بتعمل تنجزاتنا بخينا دحراي ني سدر أنا مركب تباهيلو حدا أب السودان زنا رسب مصر خبنا يوقع زغل عزل زنكاس أبو عم سوايو تأز مبلع جرو شيء يشري دوا مسبلونا نعات راح يكونس نابو أنا السودان كي تعرفه نتيهم قول مسؤول له نتسفى إلنا أواتنا خمسة لنا تذكر رأيها سلازي attachment حدا يحجزنا نيرو مشكلة كاب سياتل مسددنا يو أب سويدن تقبلوا زهبلنا زنا برسب أب سويدن نيرو كاب سويدن نعبد إنجليز كأتو بتعمل تعم سبت تكستو كمان كتفو إدلن مساعدلو تحلو ميتو بقى عبد إنجليز إن أتو خلا تحلو ميتو نجي إذا تعطي خستاي قبرك بتعمل إيموشنال خستاي فترة لك كاب بزحات كاب بسلام نابرهم قبرهم زلوا بعد سويدن زتات زعم السلاح أني كستايه بكا نقول سلام عطوا خاتب المنيسكا قد يومون عقل جيرم تسأب يوم بما قد ينجس عارف ساعتهم وحدة تكونوا بس لازم emotional attachment ناتو بطعم خصائي خبرك frustrated نخون نبكي كان عاتم مسرعنا أبتبوت أنا يدي كستاينا نقبر كنزي زي ديدك عدي محبرات إذا زي صار حزي كنا زي أتوم صدق أنا emotional attachment مسا أتوم سنيرونا وإذا أمتزي أتيوم سي إذا مركب زي أتزي أتياسي الناس كستاين هون جم بحر خيرهم مستبع ناس أي تدرك سنيها
موس مبزحتو إلا نقندين أم أخلقه ولا بزو حين بلوسي تفكيدك علي تي أن جنزب ويدماني حراك مدرسة مثلا خنديك كم تسدد دون محفشاخ نقرأ كنا خيري أب كاب حزب سياتل كم أول كاب أبالاتنا لإمرجنسي تبعي للتواتي 4 شحن 400 شمونته تعلي 4 شح تواتيو نزقن زبز دماني 10 شحن 700 ناب جورجو قبر سلاسي كاب 2021 to 2022 وفت حدا عمت ني أب بيت مأسرتي زنبرو بزينتان تبهلي حدا جزيه تسديدو كم أول تياز تبهلت شلتر تبلا نبرت بيتشاتا غزا حنت نيرات أخالي إيتجن أسرحو ندك أنستيو يسرحو جيتهم أبتا مأسرت زنبرو أب زي تكاجي زاوية قلد بهال نبرة مأسرت زنبرو بكلهم مسواتهم أتخان شرلوخ عني خان شرلوخ صارفة تجديدو مالتيو نحن ها نتحباب ركعنا وبعد أول صنبري عشان كان شرلو دكيسهم من حدا أنا هوتهم عقب كوينس واينات لنا أنا تجزا همز السراح كم تزبلت اللي جهروا سلزمنا فان بيقولوا شغالات بيقولوا يزقون بعقنا حبابيرنا يوم عليتي كم أول أبتا shelter number to never up to which تجزا never عدك أنستيو كابش ومن حساب عصرت خنا إن حنسا وسخة حنسا وخدا نحد عمت زأكل سريدنا مالتي ما ميترشن بلا 10 شو عتميتن دحرقو نحد عمت كان زبلقو كاب شحن 200 كساب شحن 300 زخون ورح نسدد نيرنا نزيئة كمتا الناس بلتادع اندالة ليو سبعة فاني زيادة شكر لا تبحل من يا زيادة شكرتي أدقل حممتي هموم لا تبحلو أكيوم أب فيديو لا تسنده لا تقبلوه من مخانو من دا قلتون دا مسكنو وربا حمد سنة نيرو دحرقو انت ما بسرقا نبرون بفيديو سديدو من ناقلت قزيرو سلسة قزي تقبلنا يوئنا كاب دكانستيو أخبر دكانستيو مفتحين عدنات اللحيات سياتل تزبل سلسة قزي خون تزي تقاقي خلطة سلسة قزي كاباتهم المزينا كأن ورفاحن سدلنا نبرنا 10 14 شهر نيرو نايتي أما بسرقا نبروها شدش تشحن قالن شدش تشحن 200 شدش تشح كم نقول زنبرو توقيهم محكمي حمشتم تسديدنا ناب شحن شتميتن ناب زي ناي هو يسقى زنبرو أبتقراي زنبرو بصامتي مسديتاتهم زنبرو سديدنا كمون 3 شحن 200 دما ني ناي إسرائيل زنبرو شكرات سديدنا أبتقرايسس زنبرو لغزي كله 4 3 شحن 4 شمونتن بملؤوا اليوم كم سدنا لعل 4 3 شح كنسدد كيلنا الزيبة بكزيو تنسدوتي كانت تنسدو it was like تأشمو إنا نيرنا تبو إنا نيرنا أنا محلال فينا نيرنا موزخن قبر كلنا كل هزبي تعميد حبابيرنا أتيز توكسنا يوس أي حبرنان كل تجزئنا واتينا مجمرة واتينا كرايسيس مش مزح عندنا حجي أبتجزي تسكفنا عندك زي خنوبلا إنا نسب يتعاملنا وبا لم سيتواز عندي خندا يدوم بعلاتهم ونك حتى ناس جمروا الجزيرة يرو حجي السمور على هبنا كم زي ولا له سبب بوجانو حجي ون موسكي نزرق فلاير لنا نزرق حكي لنا شعبنا يحفرونا أكيدنا إنا بتعمي كابزن أبالات ما حدا أثر تزخونا دما ني إمرجنسي نبلا ورح الزواج ولا نشتري نمبر صحة أكيد حق سكيلو كله توم زسدولنا نبرو بجاهم اللي بيعزل شنقوري لو كلنا موتنا تي زمزاني دحاني ترفت بنيو زقبلوا راح السمر إنجار سلازمونت بقى سلازنبرو دحان بأكرني بعسرت خميتي بسلست خميتي بخلت خميتي لا قبروا السدولنا استعنيرو التي مستدي ومالتي وسلازي كله سي تحابيريو سلا كل تحابيرو فأخذن كيلو
እዚኣ ንምባሌ ካልኦት እውን ወስኻሉ كتوسخالو تدليا انت اللون تزي كوينو I think تا ملقت حليفة أمسلني ريتشا unmute yourself ريتشا سمع الله خدي هو تعبي ملأختي مالتي بنذكره بقالي عم حلالتنا نبت ግን at the same time كا ኣብዚ ዓዲ ንገብሮ ዝነበርና ኣክቲቪቲ ኣሎ ሕጂ ንኣብነት ሓደ ካብቲ ናይ መጀመርያ ዝጀመርናሉ መንእሰያት ነዚኦም ኩሎም መንእሰያት ናብዚ ኣኪብና እውን ኣብዚ ናህና ቃልሲ ከም ዝሳተፉ ጌርናዮም ኢና ብዙሕ ገለ ብኣና ዝተበገሰ ሰላማዊ ሰልፍታት ንህዝብና ኣብ ዘይግብኦ ውግኣት ይኣትኹም ዘሎ መንእሰይ ናይ ኤርትራ ደቂ ኣንስትዮ ብኩሉ ይጠፍኣ ከም ዘለዋ ኢልና ከማን ክልተ ግዜ ኸውን ሰላማዊ ሰልፊ ዘዳለናዮ ብደቂ ኣንስትዮ ማለት እዩ ተኸይድዮ was successful ኣብኡ ሓሊፉ ከዓ to have fun is good ናይ ፋሚሊ ፒክኒክ ኢልና ከማን ብደቂ ኣንስትዮ ዝተዳለወ ከዓ ዓበይቲ ፒክኒካት ምስ ኩሉ ቤተሰብና ምስ ኩሉ ኣሕዋትና ተኣኪብና ዘሕለፍና ኣሎ እንደገና ከማን ማህለላ የድልየና እዩ ህዝቢ ምጥፋእ በዚሑ እግርግር በዚሑ በቲ ዓዲ እንዳተባሃለ ከዓ ኣብ በረኻ ወፂና ኩላህና ደቂ ኣንስትዮ ተዓዲና any prayer ዝደሊ ሰብ እንዳበልና ከዓ for about 7 days ከዓ ናይ ምህለላ መንገድታት ከዓ ኣገርና ስለዚ ኣደ ማለት ጓል ኣንስተይቲ ማለት ኣደኣ ሓፍቲኣ በዓልቲ ቤት እያ ናይ ሃገር ሓላይት እያ ናይ ሃገር ደጋፊት እያ ስለዚ እዚ ኩሉ ዋላ በቲ ሓደ ደጨናቅ ጌርና በቲ ሓደ ደሕጉስ ጌርና በቲ ሓደ ከዓ ናይ ምጥርና ናይ ህዝብኻ ናይ ፍቅሪ ከዓ ጌርና ማለት እዩ ስለዚ I hope ንክንቲኒዩ ንገብሮ I hope ብዛዕበየ ምስ ኢቦዋና ይኹን ምስ ካልኦት ከምዚ ንሕና ናይ ደቂ ኣንስትዮ ምትእኻባት ዘሎ ኣብ ዓቢ ሓደ ዓመት ኣብ ዓቢ ቦታ ኮይና ኩላህና ናይ ሓጎስን ናይ ጭንቅና ንካፋፈለሉን ከመይ ጌርና ንፈትሖን ተዘራሪብና ብቁም ነገር ንውዕል ወደ ሓንኮ ኣብ ካልእ ኣርእስቲ እንዲኸተእትው ንደሊ ሉችያ እምበር እቲ ዋና ሓደ ካብቲ ናይ ሓድሽ ዓመት ውሳኔ ሓድሽ ዓመት ከምዚ መልእኽቲ ዝሰደድናዮ ኩላህና ብዘለናዮ ናሃሉ እተን ደቂ ኣንስትዮ ተኣኪብና ንማየጥ ኩላህና ኣብ ኤሮጳ ዘላት ማሕበራሲ ነንሕድሕድና ኢና ንመላላእ እምበር ኣይንወዳደርና don't compete we complement each other ሕጂ ነንሕድሕድና እስከመይ ጌርና ኢና ብሓባር ሕጂ ነተን መንእሰያት ኢና መፅዋዕታ ጌርና ኣለና እስኪ እተን መንእሰያት ተሳእሞ ኣከባና ናይ ኣርእስቲ ናይ ክትስርዓልና ክንዘራረብ ክንማየጥ ንሰርሓሉ ኣለና ክብለክ ኢለ እየ ልቻ ሓፍተይ በዓል ኣይኮንኩን we are working on it እንታይ ሓንቲ ኩሉ ግዜ ደጋጊመ ዝብላ ዘረባ ኣላ ጓል ኣንስተይቲ እንተምሂርካ ውላድ ትምህር ሕብረተሰብ ትቕይር ጥራይ እዚ ስለ ዝተፈልጠዩ ከዓ አንድ ሕቆ ናይቲ ስድራ ቤት ናይ ኣዴኺ ክዳን ሒዝካ ከጉ እግሪ ትተኽሊ ናይ ኣዴኺ ዝበለት ክትገብሪ ፀጋ ዝገብረታስ ወይዘሮ ምሕረት ኣዲኣ እያ ኣቦይታ ኣይኮነን ሕጂ እዚ ከይረሳዕና ኣብ ስታርባክስ ድያ ኣብ ገለድዩ ዘጥፍዋ ካብ ደቅና እንዳመንጠልና ዲ ገለድዩ ክንሕግዝ ክንፍትን ኢና ኩላህና ብዘለና ሃሊና ግን እታና መጨረሻ መፀዋዕታ ከምቲ ዓንቲ ወይ ዝበልኩ ከገብራ ደልየ ዘለኹ ነቶም ዝሓገዝኩዎም ብኣኽን ኣቢሎም ዝተረድዮም ዝወፁ መፀዋዕታ ያቐርብ ንዓኽን ክረኽቡኽን ብዝኾነ መገዲ እዋና ኢሎም ድሕር ረኪቦምና እውን ኣብኡ ክሰደል ክንኽእል እያ ኣነ እዚኣ እታ መፀዋዕታ ክቕፅልዎ ኣለዎም እቲ ዝገበርክኖ ክቕፅልዎ ኣለዎም ሂወት ሓያል እዩ ቀሊል ኣይኮነን ግን ገንዘብ ከዓ ተዋህላላ እዩ 5 ቅርሺ ድያ 10 ቅርሺ ድያ ቡን እንድሕር ጌርካያስ ሓደ ቆልዓ ትረድእ እሞ ከምኡና ተዓፀናይ ሓይሽ መስለኒ ዘረባ ጥዑም እንድዩ የቐኒልና
እዚ ዝገበርኩንኦ ቀሊል ኣይኮነን ቀፅሎ